ሰላም ሰላም ማይ ፋሚሊ፣ ከመይ ጸኒሓትኩም? ይርድኣኒ እዩ ንንውሕ ዝበለ ግዜ ጠፊኤ ነይረ እየ። ንዕኡ ድማ ካብ ልቢ ዓብዪ ይቅርታ ይሓትት። ይቅርታይ ክትቕበሉ ድማ ተስፋ ይገብር። ኦኬ፣ ኣብ ናይ ሎሚ ፍልይ ብዝበለ ቭሎግ እየ ተመሊሰ መጽየ። ናይ ሎሚ ፍልይ ዘብሎ ድማ ጉዕዞና ናብ መንፈሳዊ ገዳም ኢና ክንከይድ። እዚ ገዳም ካብ ኣብ ኢትዮጵያ ኣለዉ ዝበሃሉ ዓብይን ጥንታውን ገዳምን እቲ ሓደ ኮይኑ፣ ብዙሓት በጻሕቲ ናብ ዘለውዎ ገዳም ስውርዋ ማርያም ንኺድ። መበገሲና ካብ ማእኸል ኣዲስ ኣበባ ላምበረት መናሃርያ ኮይኑ ንኣስታት 115 ኪሎ ሜትር ወይ ድማ ናይ 3 ሰዓት ጉዕዞ ብመኪና ተጓዒዝና ኣቲና ንርከብ። እዚ ገዳም ዝርከበሉ ከባቢ ጥቓ ደብረ ብርሃን እዩ። ጸሎቴን ሰሚ ስውሯ ማርያም። ማይ ፋሚሊ፣ ከምዚ ዝበልኩኹም ውቁብን ታሪኻውን ገዳም ስውሯ ማርያም ነዚ ትርእይዎ ዘለኹም ይመስል። ኣብዚ መጺኹም ጸበል ክትጥመቑን ጸሎትኩም ኣብጺሕኩም ክትባረኹን ይዕድመኩም። ከምኡ እውን ህድኣት ዝዓሰሎ ከባቢ ስለ ዝኾነ መንፈስኩም ተህድእሉ፣ ተፈጥራዊ ዘይተበከለ ኣየር ትረኽብሉ ቦታ እዩ። ክትመጹ ክትሓስቡ ከለኹም ድማ ቅልል ዝበለ ክዳንን ቁሪ ስለ ዝኾነ ድማ ጃኬት፣ ብርዲ ልብሲ ወይ ድማ ኮቦርታ መሳሊ ሒዝኩም ምምጻእ ኣይትረስዑ። ምስ እዛ ውቅብቲ ገዳምን ኣብቲ ጥቓ ገዳምን ዘሎ ንእሽተይ ምጥንን ዝበለ ስፍራ ማስታወሻ ዝኽሪ ዝኸውን ፎቶታት ተሳኢልና ኢና። ንስኹም እውን ተስኣሉ ክብለኩም ይፈቱ። ማይ ፋሚሊ፣ ኣብ ቀጻሊ ክሳብ ንራኸብ ሰላምኩም ይብዛሓለይ። ቻው ቻው። ጸሎቴን ሰሚ ስውሯ ማርያም፣ እናቴ ጠርቼሽ አላፈርኩም።